እዚ መዓልታዊ ንባብ መጽሓፍ ቅዱስ እዩ። ንሎሚ ነንብቦ መዝሙር ዳዊት ምዕራፍ 19 ካብ 1 ክሳዕ 14 እዩ። ሰማያት ክብሪ ኣምላኽ የዘንትዉ፣ ጠፈር ከኣ ግብሪ ኣእዳዉ ይነግር። መዓልቲ ነታ ትመጽእ መዓልቲ ተዘንትወላ፣ ለይቲ ድማ ነታ እትመጽእ ለይቲ ትነግራ። ቃላት ወይ ዘረባ የብሎምን፣ ድምጾም እውን ኣይስማዕን እዩ። ድምጾም ናብ ኩላ ምድሪ፣ ቃላቶም ድማ ክሳብ ኩላ ዓለም በጽሐ። እግዚኣብሄር ኣብ ሰማይ ንጸሓይ ድንኳን ተኸለላ። ንሳ ከም ሕጉስ መርዓዊ፣ ከምቲ ንምቅድዳም ዝህንጠ ጎያያይ፣ ንግሆ ንግሆ ትበርቕ። ንሳ ብሓደ ወሰን ሰማይ ትበርቕ፣ በቲ ሓደ ወሰን ሰማይ ትዓርብ፣ ካብ ረስና ኸኣ ዝኽወል የልቦን። ሕጊ እግዚኣብሄር ፍጹም እዩ፣ ሓድሽ ህይወት ይህብ። ትእዛዝ እግዚኣብሄር እሙን እዩ፣ ንገርህታት ጥበብ ይህቦም። ሕጊ እግዚኣብሄር ቅኑዕ እዩ፣ ነቶም ዝእዘዝዎ የሐጉሶም። ትእዛዛት እግዚኣብሄር ንጹህ እዩ፣ ነእምሮ ምስትውዓል ይህብ። ንእግዚኣብሄር ምፍራህ ጽቡቕ እዩ፣ ንዘለኣለም ይነብር። ፍርድታት እግዚኣብሄር ሓቂ እዩ፣ ኩሉ ግዜ እውን ቅኑዕ እዩ። ካብ ወርቂ፣ እረ ካብቲ ኣዝዩ ዝጸረየ ወርቂ እኳ ዝሕረ እዩ። ካብ መዓር፣ እረ ካብ መዓር ወለላ እኳ ዝጥዕም እዩ። ንኣይ ንባርያኻ እውን ፍልጠት ይህበኒ፣ ዝሕልዎ ዘበለ ዓብዪ ካሕሳ ኣለዎ። ንጌጋታቱ ዝፈልጥ ሰብ የልቦን። ኦ ጐይታይ፣ ካብቲ ተሰዊሩኒ ዘሎ ጉድለት ኣንጽሃኒ። ንኣይ ንባርያኻ ብትዕቢት ሓጢኣት ከይገብር ሓልወኒ። ኣብ ልዕለይ ከይስልጥን እውን ዕገቶ። ሽዑ ምሉእ ክኸውን፣ ዓብዪ ሓጢኣት እውን ኣይክገብርን እየ። ኦ እግዚኣብሄር፣ ጸግዐይን መድሓንየይን፣ ዘረባይን ሓሳባይን ኣብ ቅድሜኻ ቅቡል ይኹን።